قوني تملس عدخا يقلل له السلام أبجزها يا أخلك قدام تملس نبيتك أبون خازلو حقوف حوخا ما تنقرب مصاط نغزخا دكوا قراريبات تصبل لادخا قنصاب النفاق يا أخلنا بكا يا كل أغلي قرات موت مخصواس بالحي عشا حد نام كساس لو يدلو فتحي كابدبنا للزب نهو قاب فقري نعم الدرارب حوي مكال قوني تملس عدخا يقلل له السلام أبجزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار. US is more than $34 trillion in debt. That's almost equal to its entire GDP. Which Giorgia Meloni's party sits within. They are feeling quite upset that they didn't, despite being the third biggest party. Red flag. I'm not sure what is. Take a look here. Financial Times says, world headed for food wars, warns major commodities trader. Described panic inside the Democratic Party right now because of President Biden's performance in tonight's debate. He's been hearing from Democratic lawmakers. Respect that Eritrea is in an important location, that Eritrea could be an important partner. Saying that he was going to deploy the troops to help the police. He has backed down now from that finance bill, but it doesn't feel like it's making any kind of... كاب شعبية فلي رئيم كاب خالي صلاة فلي رئيم لوز فولت نسبات درافيني يعني سبورتنيا يعني قوي بسرو بقى درافي بسرو هو أبموري مسلخوم وحراروت أي بتعمل يا درافي بدرف ما حدا زغل سراي نيره بقويا ما حدا زغل سراي نيره قدم سقيله يتخاتات الكويت سلام تخاتلتنا زي channel كم تكونون صبوك تكونون أي وتر تمنيت يوم كم دسق عيسان نديو سنهلنا خرينا لومون عبيت زيناتاتن صبوقات زيناتاتن أقدس زيناتاتن هزال قريبا لكم الله نالباتنا يرتراب زي مسأخولكم أقدس زينا بزعبا يرترابنا لنا بدعريت كم زنريو زلنا كنتاتنا عالمنا بغلطف زك هايرو لزوليو عبيت عرسات كرينا كلاتهم دماتهم نريوم مسير تراركب زلوم يوم جورجيا ميلونن نعاز خطهلو بارتن مس أوروبا حبرت قريت تفتيرو له كم من تايز بقاسيو سلام تاي كنرينا أب أمريكا زقبر زلو مرجع لجو بايدن جو بايدن وتم ديمقراط حدا كم زودقوا ما بزتجبركت دروتهم ديمقراط زاربو زلو مس مغتل بايس بريسيدنت زقبروا خنرينا كالنا يمقبص أقام كقاتم كم زغلي نقرالو بزحت حسوتات علني كل دم تقم زلويو لايك جبرو سبورت جبرو كومنت قدفنا بالكو مجمريا بزيناي بعلم درجة زقاتم زلو إيش ما نجمر تحريو عدانا أمريكا حد شاب ديت بالجزيرة صغيرة بهنرينا. Escalation. And now that the Biden administration is likely going to approve sending U.S. military contractors to Ukraine, officially, we know that they've been there for a while, but now that it's about to be official, it seems that we're on the straight path to a major Middle East and in Europe will send shockwaves through the rest of the world. Human security will be impacted everywhere. And انتي كايدا لو مسيلكم درجة كم زي نعاهم نخنا سنبد ويون حماق زينا نخنقبر سلا نقدد لنا وينمر زلنا خي مسلكم so many things بزحنا قرات يقاط مالو كم حجة قاطي مزي فلت أفولي مدرخناي تاريخ كم زلنا كردانا كفلالو زلنا يجزي كم تك مع عمد كم 3 عمد 4 عمد زنبري كونان كم زبالي لنا بزوان زي أمريكا كم زتختيلا يتفلتنا كم زعين حدقة وديق واي فلتني بوشتن بدقني زقات ما زلو سو أبز حجين تايز بالزلو
እቲ ናይ ራሻ ተራ ብፍላይ ኤውሮፓን ኣሜሪካን ኣብ ልዕሊ ራሻ ዝኽተልዎ ዝነበሩ በቲ ኩናት ናይ ዩክሬን ዝጀመረ ሕጂ ድማ ናብ መግቢ ገፁ ይቕይር ኣሎ ምክንያቱ ራሻ ከምኡውን ዩክሬን ዓብ ቀረብ ናይ መግቢ ዝነበሮም እዮም ብፍላይ ራሻ ድማ ኣብ ድኹዕን ኣብ ካልእን ዓብ ኣስተዋፅኦ ዝነበረ እያ ኣሜሪካን ኤውሮፓን ድማ እቲ እገዳ እናቐፀለ ኸይ ስለ ዘሎ ልክዕ ከምቲ ነዳዲ ገይሮም ቁጠባ ናይ ኤውሮፓ ተበላሽዩ ዘሎ ሕጂ ድማ ኣብቲ ድኹዒ ማለት ራሻ እቲ ዝዓበየ ኣብ ዕዳጋ ዝቕርብ ዝነበረ ንዑይ ንገዝእኒ ኢና ይብለው ስለምንታይ ሕጂ ረአዩ ብዛዕባ መግቢ ክመፅእ ዝኽእል ፀገም ድማ እዚ ምስ ኤርትራ ተሓይዞ ክርዮ Human security will be impacted everywhere, and the supply of food will be at a great risk because exporters of commodities such as grains, oils, and other staples in our diet, they will likely move to increase their own reserves to make sure that they have enough for their own people, for their own population. This will further limit their exports, causing a surge in commodity prices worldwide. So እንታይ ኢና ንርኢ ዘለና መጀመርያ ኩለን ሃገራት መግብናተን ቀዳምነት ይበን ይሰርሓ ኣለዋ ብመግቢ ድዩ ብቴክኖሎጂ ድዩ ብኩሉ ነገር ነፍሰን ክኽእላ ከም ዘለወን ይዝርዳእን ዘሎ ሕጂ ኣብዚ እዋን እዚ ኣብ ንግዲ ኣሚኑ ክኸይድ ዝደሊ ሃገር የለን እንታይ ኢና ንብል ዘለና ሰልፍ ሪላየንስ ነፍስኻ ምኽኣል ነፍሰ ምርኮሳ ዝብል ጭርሖ ናይ ሻዕብያ ቅድሚ 10 ዓመት ትርጉም ዘይብሉ ፅንፅዋይ ኮይኑ ጆክ ኮይኑ ብዙሕ ሰብ ይወራዝ ዘይሉ ነይሩ ክኸውን ይኽእል እዩ ኣብ 2024 እታ ቀዳመይቲ ነጥቢ ነፍሲ ወከፍ ሃገር ትፅዕራ ዘላ ነፍሰ ምርኮሳ ንምግባር ብፍላይ ኣብ መግቢ ነፍስኻ እንተዘይክኢልካ ኣብ ዝኾነት ሃገር ኣሚንካ ክትከይድ ኣይትኽእልን ኢኻ ኣብነት ክበኩም እየ ክልተ ሃገራት ፅቡቕ ዝምድና ኣለዎ ንበሎም ንኣብነት ህንዲ ምስ ጥልያን ፅቡቕ ዝምድና ኣለዎ ንበሎም ወይ ህንዲ ብዙሕ ሩዝ ዘፍሪ ሃገር እዩ ተርዲኦም ንለኹም ስለዚ ህንዲ ምስ ኤውሮፓ ፅቡቕ ዝምድና ኣለዎ ንበሎ ምስ ግሪክ ዝምድና ኣለዎ ወይ ምስ ገለ ብሰንኪ ናይ ክልተን ፀገም ከየጋጥመን ከሎ ሑቲ ዝበሃል ቀይሕ ባሕሪ ምስ ዓፀቦ መግቢ 10% 20% ዋጋ ክውስኽ እዩ ስለምንታይ ኣብ መንጎ ስለዝተኸለፈ ተርዲኦም ንለኹም ካልእ ስፔን ምስ ንኣብነት ኤርትራ ምስ ኢትዮጵያ ንውሰድ ከም ኣብነት ኢትዮጵያ ምስ ራሻ ፀገም የብላን ብሰንኪ እቲ ናይ ዩክሬን ውግእ ግን እቲ መንገዲ እቲ ስለተዓፀወ ድኹዑ ይኹን ካልእ ካብ ወይ እውን ሳውት ኣፍሪካ ምስ ራሻ ፀገም የብላን ብሰንኪ ተጋጢሙ ዘሎ ግን ካብ ራሻ ተበጊሱ እቲ ማዕድናት ከምቲ ዝግባእ እቲ ድኹዒ ናብ ደቡብ ኣፍሪካ ናብ ኬንያ ክመፅእ ስለዘይከኣለ ሕርሻ ናቶም ተተንኪፉ ሃገራት ኣብ ሓደጋ ወዲቐን ኣለዋ እንታይ ኢና ንርኢ ዘለና ጂኦፖለቲካ ልዑል ኣገዳስነት ዘለዎ ኩነታት ኢና ንኣቱ ዘለና ገና ከማን ብቐንዲ ኣያተናያን ኣለና ምዚ ሕጂ ዝኽየዶ ዘሎ ኩነታት ምዚ ሕጂ ዝስጎሞ ዘሎ ኤውሮፓ ዝመርፆ ዘሎ ሕጂ ክንርኢና ጥልያን ከማን ምስ ኤውሮፓ ዘገራጭዋ ዘሎ እዚ እዩ ምክንያቱ ነቲ ዘሎ ኩነታት ከባእስዎን መሊሶም ዘከፍዎ ዝኽእሉን እዮም ኣብ ስልጣን ዝደይብዎም ዘሎ ኣብ ኤውሮፓ ስለዚ ወላ ምስተን ሃገራት ርክብ ፀገም ተዘይብልካ ብሰንኪ ኣብ መንጎ ዘሎ ሽግራት ምዕፃው ብዙሕ ፀገማት ከም ዝመሓልፍ ከጋጥም ስለ ዝኽእል እተን ሃገራት ኣብ ነፍሰን ተኣማሚነን ዘይከዳ ዝነበራ ዓብ ፀገም ከጋጥመን እዩ ኤርትራ ዝወሰደቶ ስጉምቲ ምናልባት ቅድሚ ሕጂ ኣብ ግዜ ንግዲ እንታይ ገደሸካ ኣብቲ ትኽእሎ ጥራይ እንታይ ዝበሃል ኣብ ኢኮኖሚክስ ኮምፓራቲቭ ኣድቫንቴጅ ወይ ኮምፔቲቲቭ ኣድቫንቴጅ ኣበይኻ ፅቡቕ ኣድቫንቴጅ ዘለካ ኣብኡ ጥራይ ኣተኩር ትኻልእ ካብ ሕሱር ዝፈርየሉ ግዛኣዮ እዩ ዝበሃል ኢኮኖሚክስ ከምኡ እዩ ዝብል ስለዚ ንስኻ ኣብቲ ከተድመዓሉ ትኽእል ጥራይ ኣተኩር ትኻልእ ግን ካብ ደገ ምፅኣዮ ኖ መግቢ ከምኡ ዝበሃል የለን ብፍላይቶም መሰረታውያን ነገራት በዓልካ እንተዘይኣፍሪኻዮም ዝመፅእ ዘሎ ዓመታት ዓብ ሽግር ከጋጥም እዩ ብፍላይ ድማ ኢምፓየር ናይ ኣሜሪካ ክወድቕ ይጅምር ስለ ዘሎ ፅንሒለ ክቅርበልኩም እየ ስለምንታይ ክወድቕ ከም ዝኽእል ቻይና ወይ ራሻ ይኮኖም ከውድቕዎ ባዕሉ ክወድቕ ዝኽእል ፀገማት ናቱ ዓበይቲ ስለ ዝኾኑ ስለዚ እቲ መንግስቲ ኤርትራ ካብ ነዊሕ ካብ ሰውራ ጀሚሩ ዝኽተሎ ዝነበረ ሰልፍ ነፍሰ ምርኮሳ ዝብል ብፍላይ ድማ ብዝሓለፈ ዓመታት ብሰንኪ ትእገዳ ብኩሉ ስለተዓፀወ ኩሉ ነገረይ ባዕለይ ክኽእል ኣለኒ መግቢ ባዕለይ ክኽእል ኣለኒ እቲ ቀረባት መሰረታዊ ድማ ባዕለይ ክገብሮም ኣለኒ ዝብሎ ዝነበረ እቲ ዝበለፀ ፖሊሲ ብደረጃ ዓለም እዩ ኮይኑ ዘሎ ሕጂ ነፍሲ ወከፍ ሃገር ኣብ ነፍሳ ተመርኪሳ እንተዘይከዳ ዓብ ሓደጋ ክወድቅ ከም ዝኽእል ህያው ኣብነት ኣብ ኤውሮፓ ጀርመን ዝኣክል ከመይ ዝበለ ቁጠባ ኤነርጂ ነፍሱ ስለዘይክእል ዝነበረ እቲ ቁጠባ ናቶም ኣብ ሓደ ዓበይ ሓደጋ ወዲቑ ኣሎ ካልኦት ሃገራት እውን ኣብ ካልኦት ዝፅበያ ቻይና ንኣብነት ብመግቢ ነፍሱ ዝኽእል ሃገር ኣይኮነን ወላ እኳ እኹል ፍርያት ኣለዎ ን6-7 ዓመት ዝኣኽሎም እኽሊ ከዚኖም ከም ዘለዉ እዮም ዝንገሩ ሰዓት ከምኡ ነዳዲ ን2-3 ዓመት ከንቀሳቕሶም ዝኽእል ከዚኖም ከም ዘለዉ ኣብቲ ናይ ተሓዳሲ ሰዓት ዝበሃል ድማ ናይ ፀሓይ ድዩ ናይ ማይ ናይ መንጫዕጫዕታ ድዩ ናይ ንፋስ ድዩ ትሪልዮናት ገንዘብ ቢልዮናት ገንዘብ ኢንቨስት ይገብሩ ኣለዉ ስለምንታይ ነዳዲ ጠጠው ከብልዎም ወይ ክኸልፍዎም ወይ ክቆርፅዎም ከም ዝኽእሉ ፈሊጦም ቴክኖሎጂ ኩሉ ካብ ነፍሶም ክገብርዎ ይፍትኑ ኣለዉ እዚ ድማ እቲ ዓለምና ናበይ ትኸይዳ ኣላ ክርዳእና ክኽእል ኣሎ
ነፍሲ ወከፍካ ድማ ናትካ ፕላን ከምኡ ክኸውን ክኽእል ኣሎ ንዝተወሰነ ዋርሕ ንዝተወሰነ ግዜ ነፍስኻ ማሕዲርካ ክትከይድ ከም ትኽእል ክትፈልጥ ክትክእል ኣለካ እቲ ቁጠባ ናይ ዓለምና ክርበሽ ስለ ዝኽእል In turn, the poorest nations might face famine as they're unable to secure adequate imports of basic food items such as grains. Financial Times just published an article that underscores we can no longer rely on the supply of food being uninterrupted. I realize that it sounds nearly impossible for many of us, and if this is not a red flag, I'm not sure what is. Take a look here. Financial Times says, world headed for food wars warns major commodities trader. It goes on to explain, the world is headed for food wars as geopolitical tensions and climate change. Hello everyone, thank you for joining. Henry Kissinger once said, ኣብዚኣ ከም ትሪእዋ ዘለኹም ቅድሚ ክንደይ ዓመታት እዚ ናይ ፎሬን ፖሊሲ ናይ ኣሜሪካ መሃንድስ ዝበሃል ሄንሪ ኪሲንጀር ቅድሚ ክንደይ እንታይ ኢሉ ተዛሪቡ ነይሩ መስለኩም መግቢ እንተተቆፃፂርካዮ ንህዝቢ ክትቆፃፀሮም ትኽእል እንታይ ከም ዝበልዑ ነቲ መግብናቶም ሙሉእ ብምሉእ ተተቆፃፂርካዮ ነቲ ሃገርትያ ነቲ ህዝብቲ ተቆፃፂርካዮ ኣለኻ IMF ይኹን ኣሜሪካን ኤውሮጳን ኣፍሪካ ኩለን ሃገራት ኣፍሪካ ብመግቢ ነብሰን ስለ ዘይክእላ ከም ድሌቶም ተቆፃፂሮም ነይሮም ስቴፕ ሓደ እዛ ፖሊሲ እዚኣ ድማ ካብ ሄንሪ ኪሲንጀር ዝተበገሰት ምዃና ካልኣይቲ control the energy, control the continents. ነቲ ኤነርጂ ነቲ ፀዓት ዝበሃል ነዳዲ ንኣብነት ነዳዲ ተቆፃፂርካዮ ነታ ኮንቲነንት ነታ ኣህጉር ኣፍሪካ ንኤውሮጳ ዝበሃል ክትቆፃፀሮ ትኽእል ስኻ ራሽያ ነቲ ነዳዲ ስለትቆፃፀሮ ኤውሮጳ ብቁጠባ ወላ እናኣገደ ከሎ ንባዕሉ ከም ቆልቆል ንሪኦ ኣለና መግቢ ተቆፃፂርካ ንህዝቢ ተቆፃፂርካ ኣለኻ ፀዓት ተቆፃፂርካ ነቲ ሃገር ዘይኮነ ኣህጉር ተቆፃፂርካ ኣለኻ control the money and then you control the world ካሳልሰይቲ ገንዘብ ተቆፃፂርካ ድማ ንሙሉእ ዓለም ተቆፃፂርካ ኣለኻ ሰለስቲአን ዘክርዎን ኩሉ ግዜ ንመግቢ ተቆፃፂርካ ሂወት ናይ ደቂ ሰባት ተቆፃፂርካ ኣለኻ ፀዓት ተቆፃፂርካ ንኣህጉራትን ንሃገራትን ተቆፃፂርካ ኣለኻ ንገንዘብ ተቆፃፂርካ ድማ ንዓለም ሙሉእ ተቆፃፂርካ ኣለኻ ስለምንታይ የምፅእ ኣለኹ ናብ ዶላር ክሰግር ስለ ዝኾንኩ ሓደ ኣገዳሲ ሪፖርት ካብ ኣልጀዚራ ወፂኡ ኣሎ እዛ ናይ ኣልጀዚራ ሪፖርት ክንሪኦ ኢና ብጣዕሚ ኣገራሚ The US is more than $34 trillion in debt. That's almost equal to its entire GDP. The figure is big, bigger than any other nation's debt. But does that matter when Washington issues the world's leading reserve currency? A new report by an independent fiscal watchdog is now sounding the alarm among financial experts. The Congressional Budget Office says that by 2034, debt is expected to hit 122% of GDP. That would be the highest level ever recorded, barring changes in tax and spending policies. So, could the tide of red ink get out of control and the US default on its debt? We'll discuss that with our guests shortly. But first, Alexandra Byers reports. More than $50 trillion. That's how much the US government is on track to owe its creditors. ريوالهم زغطري اتزيروتات كتقطرو أزيا كبيديو بإسرع 34 دحر 10 عامات كابز عجز لنا حدش مصلحات زوصو حبريتايو 10 عامات بحجي إدانا أمريكا عندي خبطيو 5.6 تريليون 34 تريليون أو 35 قصو يقويل لبزي حجي كاب 34 أب 10 عامات نابي كغيريو ناب 5.6 تريليون أب تاريخ ترائيو زي فلق درجة أدا كتأتو كم تخل زهاجر درو حجي أبزي حجي خلنا هذا مصنعتي أبزي غرباون وتشيني يرون سلمان تايزبل أب تحريك تماليسون كلهم تم إمبايرس نكسنتات دوودو أوكري وام كلو تقدامي ملكعي وكاتنا حدا إمباير وين نكسنت كابيزي جمري لهم نتي أدا ناتو زخفل ولد كابتن مكلخال ناتو زوج ونلعلم الزخون زهاجرزي زمانجسزي موداقو ناي قدنيا تاريخ نفسه كيف نكسنت زودغه ناي فرنش امباير دنا برديو ناي داتش امباير دنا برديو ناي بريتش امباير دنا برديو ناي قدمي زنبره سبين زنبره كلاتهم مصنعات مزغبرهم تمساسال رقاحي قدمو وداقوم زغاطما امريكا ابز عامت زهري ماتولا امريكا اب اسرع 14 انترست بيمنت ويكا ولد ناي تعداناتا على 1 تريليون كوينلو ني مكلخالنا تدما 1 تريليون يا توص لذي نغص this is very short by 2034 it's an eye-watering number without precedent. It will be larger than the country's entire economy, 122% of US GDP, higher than at any point in history. The US already has the largest debt burden in the world, and the government keeps spending more than it's bringing in. Every year it borrows to cover that gap. The money is going to social services like healthcare, as well as defense, but a huge chunk of the budget is just paying interest on what it borrows. And thanks to surging inflation and high interest rates, that's getting more and more expensive to do. So, كم تري ودلهم كتبانا أمريكا زي
ከምዚ ዓይነት ዜና ዳርጋ ቀጻሊ ድወፅ ዘሎ ቁጠባ ናይ ኣሜሪካ ዓበይቲ ኢኮኖሚስት ናይ ኣሜሪካ ሜይንስትሪም ሚድያ ኣልጀዚራ ደጋፍ ናይ ኣሜሪካን ኣጀንዳ ናይ ኣሜሪካ ዘሳልጥን እዩ ግን ኣብዚ እዋን እዚ ከምኡ ዝበሃል የለን እቲ ደረጃ ክትሓብኣሉ ኣብ ዘይትኽእል ደረጃ በፂሑ ስለ ዘሎ ኢቭን በዓል IMF ወርልድ ባንክ መጠንቀቕታ ይህቡ ስለ ዘለዉ ቁጠባ ናይ ኣሜሪካ ኣብ ክምለሰሉ ዘይክእል ኣብ ክዕረየሉ ዘይክእል ደረጃ ክራይሲስ በፂሑ ከም ዘሎ እዩ ዝንገር ዘሎ ስለዚ ነፍሲ ወከፍ ሰብ ኣብ ኣሜሪካ ዘለዎም ፅቡቅ ጌርኩም ትፈልጥዎ ገለገለ ብጀካቶም ክሕስቡ ዝደልዩ ቁጠባ ናይ ኣሜሪካ ንህዝቢ ኣሜሪካ ቀዳማይ ግዳይ ገይርዎ ኣሎ ስለምንታይ ነቲ ኢንትረስት ሬት ነቲ ገንዘብ ኣብ ኣሜሪካ ኢንቨስትድ ኮይኑ ዘሎ ከምዚ ሃድም ስለ ዝፈልጥዎ ንዕዑ ኣርቲፊሻል ንዝተወሰነ ግዜ ንክትሕዞ ኢንትረስት ሬት ካብቲ ኖርማል ወፃኢ ኣብ ላዕሊ ጠጠው ኣቢሎም ኣለዉ ዛትስ ዋይ ሰብ ናብቲ ስቶክ ማርኬት ናቶም ኣብቲ ናቶም ቦንድስ ኢንቨስት ዝገብር ዘሎ ደ ሞመንት እቲ ኢንትረስት ሬት ከምቲ ናይ ካልኦት ሃገራት ክወርድ ተጀሚሩ ገንዘብ ካብ ኣሜሪካ ክወፅዩ ዝቕባበ ምናሃራይ ዋጋታት ሕጂ ሕማቕ እንተሎ ዝገደደ ይፅበያ ኣሎ ንኣሜሪካ ምክንያቱ ናይ ዶላር ፕሪንቲንግ ነቲ ቁጠባ ንዓመታት ከንቀሳቀሶ ፀኒሑ እዚ ኩሉ ገንዘብ ኣብ ውግእ እዚ ኩሉ ገንዘብ ኣብ ኣፅዋር ደፍርዮ ዘሎ ስለ ዘለዎ ኣይኮነን ብምሉእ እቲ መንግስቲ ብዕዳ ዝንቀሳቀስ እዩ ብግብሪ ዝእትዎ ገንዘብ ብፍፁም ምስቲ ናቲ ባጀት ኣይከይድን እዩ ስለዚ 34 ትሪልዮን በፂሕሎም ኣብ 10 ዓመት ናብ 50 ክድይብ እዩ ንብል ኣለና ወለድ ናቶም ድማ ካብቲ ጥዕና ድዩ ንትሕተ ቅርፂ ድዩ ንዝኾነ ኢሉ ዘውፅኦ ንላዕሊ ነቲ ዕዳናቱ ንመኽፈሊ ክጥቀመሉ ብኻልእ ኣዘራርባ ድሕሪ ዝተወሰነ ዓመት ዝኾነ ይኹን መንግስቲ ኣሜሪካ ክገብሮ ዝኽእል ኣብቲ ሃገር ክህሉ ይኮነን እተን ዝረኽበን ገንዘብ ብምልአን ንወለዲ ክኸፍለን ምክንያቱ ካልእ ምርጫ ክህልዎ ኣይኮነን ገንዘብ ፕሪንት ይግበር ክበሃል ከሎ ብዘይ ሳዕቤና ኣይኮነን ሳዕቤና ኣለዎ ፕሪንት ምግባር ስለዚ እቲ ሳዕቤናቱ ድማ ቤላ ገይሩ ሕጂ ክሃርሞም ጀሚሩ ኣሎ ካብዚ ነገር ዝንክወፁ ድማ እቲ ዝኸበደ መንገዲ እዩ Critics say it's the very definition of unsustainable, a spiraling debt trap. As of right now, the US spends $2.4 billion a day to pay the interest on its debt, more than it spends every day. نفس وكاف معاتي كطبعا أمريكا كلته $4 بليون نتي عداناتهم ولد مخفلي. إذن حنت معاتي زخفلوه نقطبانا يرتاح غيرو زخل جنزبي كلته $4 بليون جنزب نقطبانا يرتاح completely transform خبرو زخل جنزبي. أمريكا قد نفس وكاف معاتي نعداناتهم ولد يخفلوا له كل جنزب. even نقطبانا أمريكا عبية أستوعب أوزل لو جنزبي زي. كن عداس لزلو نزي جنزب زي كاب تزبوي كاب زخون يخون ماتيو عدا كخفلوا له ولدنا توم عدا زلك عوام. That's why تونس أمريكا تعتقد خسر هيكل حكمنا خسر هيكل ايربورت خسر هيكل زرا خبا جنزب عدا ناخفلي كخيد دي تعرف دما وقنا غتسلس لزخيد. On the military. By 2034, that number will be more than $4.6 billion. دحر 10 عامات كاب حجخه معالتاوي كندي كخفلي برديم زبلون زلو معالتاوي $4.6 بليون ولدنا عداك خفلي إذا غزرزي كسم بدكان تكده لكان زغلي أمريكا زلها exit plan كله كله مهدم plan كله كله you cannot survive كم زعينة crisis زعينة crisis نفس زخونة سب survive كجبر زغلي هيكونن ترى من قصد رأي يكونن ناب ترى حزب سجرجي نفسه كيف سبب أمريكا زنبر قداي كون مهانو خبطام دحرخين كا كل زمان قد كلوي دخان دحرخين كا سريكات بلت هلا حاجة من نابرخ عزيو كخبد مخانو أستوعب كا كاب حجو calculation هات كخبر يمعت. Much as it will spend on Medicare, and that's money that can't be spent on the things the country needs: roads, bridges, healthcare, and education. Republicans and Democrats blame each other, and in deep political gridlock during an election year, can't push through the solutions they need: tax increases and spending cuts. Social Security and Medicare is off the books now, right? They're not going to be fine. Instead, they kick the problem a couple years down the road with stopgap measures that only postpone yet another tax and spending. إذا تاجم زخه جو بايدن كعريكل دونالد ترامب كعريكل ريبابليكان كعريكل ديمقراط كعريكل نكعرزيكل تاجميو مغنياتو نزل خطري زخونه بوليتيكانيا بديمقراطي مريض كايو سقوم تقوس لايكلني ناي ديمقراطي اتزعاب يصقم انتلو ابقطبا እዚ ጉዳይ እዚ ስለምንታይ ሓደ ዲሞክራሲ ክምረጽ ሳይገብራሉ ንህዝቢ መብጻዕታት ካኣትሎ እንታይ እቲ መብጻዕ ስራሕ ክፈጥረልኩም እየ ነዳዲ ከጉድለልኩም እየ ዕድላት ክፈጥረልኩም እየ ዝብል መጪኡ ንዲሞክራሲ ክምረጽ ኢሉ ኣነ ነቲ ዕዳናትኩም ንምኽፋል መናብረኹም ክሕስመ ኣብ ትሕቲ ቅርፂ ኢንቨስት ኣይገብርኒ ሂወትኩም ኩሉ ንመንግስቲ ኩሉ ክዓጽወ ቤት ትምህርታት ክዓጽወ እንድሕር ኢልዎ መን ይኽመርጾ ኣይምረጽን እዩ ንኣሜሪካ ዘድልያ ድማ ሰብ ዝፈትዎ ዘይኮነ ኣንጻር ረብሓ ሰብኡ ይናበለ ተጸሚሙ ክኸይድ ዝኽእል መራሒ ዘድልየካ ከምዚ መራሒ ኣብ ዲሞክራሲ ክመጽእ ኣይክእልኒ ምክንያቱ ህዝቢ ናይ ሕጂ ረብሓ እምበር ንዝመጽእ ወለዶ ኣይሓስብን እዩ That's why ፀገም ናይ ኣሜሪካ ክፍታሕ ዘይክእል ቻይና ንኣብነት ኣብ ዝሓለፈ ዓመታት እንታይ ገይሮም
ብርቱዕ ዝኾነ ኣንጻር ናቶም ረብሓ ኣንጻር ናይቲ ስቶክ ማርኬት ናቶም ስጉምቲ ወሲዶም ስለምንታይ እቲ ገንዘብ ኣብ ውሕዳት ሰባት ከም ኣሜሪካ ይእከብ ከም ዘሎ ምስ ረኣዩ ኣብቲ ቴክኖሎጂ ገለ ጥራይ ዝእከብ ምስ ረኣዩ ነቲ ገንዘብ ጠጠው ኣቢሎሞ ናበይ ኢንቨስት ግበሮ ኢሎሞም ናብቲ ውፅኢት ዘይነበሮ ኤሌክትሪክ ቪሂክልስ ኣብዚ ክላውድ ኮምፒውቲንግ ኣብዚ ናይ ሰሚ ኮንዳክተርስ ኣርቲፊሻል ኢንተሊጀንስ መክሰብ ኣይነበሮ ናብቲ ግዜ እቲ ናብዚ ኢንቨስት ንክገብሩ ነቶም ሰባት ደፊኦሞም ብዙሕ ገንዘብ ድማ ካብ ቻይና ሃዲሙ እንታይ ይብልዎም ነይሮም ዲዛስተር ቁጠባ እዚ ክወድቕ እዩ ቻይና ክጠፍያ 3-4 ዓመት ሓሊፋ ድማ ኣንተር ቁጠባ ኮይኑ መፅኡ ሕጂ እውን ከምኡ ይገብሩ ኣለዉ ኣገለገለ ተኣከበ ገንዘብ ኣብ ጌጋ እንተሪኦሞ ወሲዶም ናብ ካሊእ ሪዳይሬክት ይገብርዎ ነቲ ቁጠባ ከምዚ ዓይነት መርሕነት ተረኺብካ ጥራይኻ ካብ ሓደ መድረክ ናብ ካሊእ መድረክ ክትሰግር ትኽእል ኣሜሪካ ግን ከምኡ ክገብራ ዝኽእል ምርጫ ወይ እውን መርሕነት ኣይትረክብን እያ ኩሉ ግዜ እሱ ድማ ይፀገም You don't have to turn on the news to see how tough things are. We're $34 trillion in debt. We're having to borrow money just to make our interest payments. China owns some of that debt. And I would love to tell you that Joe Biden did that to us. But I have always spoken in hard truths, and I'm going to do that with you today. Donald Trump and our Republicans did that to us too. The American public is already under strain. The cost of owning a home is the highest in 30 years. I feel for those people who are struggling. So ገዛውቲ ኣብ ኣሜሪካ ገዛ ንኽትገዝእ እቲ ዝኸፍአ ግዜን እቲ ዝኸበረ ግዜን እዩ ኮይኑ ዘሎ ኣይኮነን ገዛ ንኽትገዝእ ገዛ ንኽትካረ መኪና ንኽትገዝእ ኣዝዩ ከቢሩ ከም ዘሎ ፀብፃብ ድሕሪ ፀብፃብ ሪፖርት ድሕሪ ሪፖርት ይወፅእ ዘሎ that's why ብዙሕ ሰብ ሆምለስ እናኾነ ዝኸይ ዘሎ ኣሜሪካ ዝበሃል already a broken country ተሰቢሩ ሕቁኡ ተሰበረ ሃገር እዩ ንክትዕርዮ ድማ እቲ ዝኸበደ ይኸውን ስለዚ ነፍሲ ወከፍ ሰብ ኣሜሪካ ዘሎ next step ኤሮፓ ካብኦም ክፍለ ኣይኮነን እዚ ሕማቕ ኣሎ እናበልኩ ከለኹ ኣነ ሕጂ ከለኹም እንታይ ክመስለኩም እዩ ናይ ኣሜሪካ ሕማቕ ጥራይ ደልየ ዝገብር ዘለኹ ዝመስለኩም ኣሎ ገለ ሰባት ኖ ከምኡ ይኮነን ኣነ ዘገድሰኒ ንስኻ ወይ ንስኺ ገለ ክትፈትውኒ ይኮነን እንታይ ዳ እቲ ሓቀኛ ሓበሬታ ዘሎ ካብ ትክክለኛ ቦታ ናቱ እየ ዘምፃልኩም ዘለኹም ንዓይ ከኣምን ዘይክእል ነቲ ሓበሬታ ወፅዩ ከይዱ ባዕሉ ሪሰርች ይግበር ካብዚ ናተይ ዝፍለ ሓበሬታ ተረኺብካ ድማ ቻሌንጅ ግበረኒ ዩር ዌልካም ቱ ቻሌንጅ ሚ ምክንያቱ ካብየ ኣምፂኻ ኢኻ ቻሌንጅ ክትገብረኒ ናይ ቻይና ወይ ናይ ራሽያ ሪፖርት ይኮንኩን ዘምፃልካ ዘለኹ ናይ ምዕራባዊ ዓለም ኣሜሪካ ባዕላ ተውፅኡ ዘላ ሪፖርት እየ ዘምፃልካ ዘለኹ ስለዚ ንዓይ እንተሰሚዕካ ነዚ ናተይ ምኽሪ ነዚ ትሕዝቶ ኣነ ዝቕርበልካ ዘለኹ እንተሰሚዕካ ንዓኻ ክጠቕመካ ክሕግዘካ እዩ ንዓይ እንተዘይሰሚዕካ ግን ንገሮ ምኸሮ እንተዘይሰሚዕካ ሂወትም ከረዲ ድበሃል ካብ ሂወት ትምከር ኣነ ወላ ሓንቲ ፀገም የብለይን እዚ ኣሜሪካ ነዚ ሽግር ንክትፈትሕ እንታይ የድልያ ጥዑይ መርሕነት የድልያ መርሕነት ናይ ኣሜሪካ በሉ ራእይዎ እዚ መርሕነት ናይ ኣሜሪካ ሾኪንግ ኮይኑሎ ሕጂ ዝወፅእ ዘላ Both are making sure that we're able to make every single solitary person eligible for what I've been able to do with the COVID, with dealing with everything we have to do with, look, if we finally beat Medicare, we're trying to provide housing for Black Americans. The impact on the choice, the idea that they're going to, ጆ ባይደንን ፕሬዚደንት ጆ ባይደንን መቀናቀንቱ ወይ መወዳድርቱ ዶናልድ ትራምፕን ዲቤት ገይሮም ኣብቲ ዲቤት ጆ ባይደን ዘርኣዮ ፐርፎርማንስ ወይ ከዓ ዘርኣዮ ባህሪ ገለ ቁሩብ ተስፋ ኣለዎ ክምረፅ ዝብልዎ ዝነበሩ ኩሎም ተስፋ ከም ዝቆርፁ ናቱ ፋያንስ ናቱ ቲፌዞ ተስፋ ከም ዝቆርፁን ከም ዝስንብዱን ዝገበረሎም መድረክ እዩ ዝበሃል ዘሎ ንኣብነት ነታ ምክትል ፕሬዚደንት ናቱ ሓቲታ ኣብ ሲኤንኤን ማለት ናይ ዲሞክራትስ ባይታ ዘተባብዕ ወይ ንዖም ዝድግፍ ሚድያ እዩ ተሓቲቶም ዝመለስዎ ስምዑ ሕጂ John King has described a panic inside the Democratic Party right now because of President Biden's performance in tonight's debate. He's been hearing from Democratic lawmakers and others around the country. Some within your own party are wondering if President Biden should even step aside. What do you say to that? So, በቲ ወገን ናይ ዲሞክራትስ ዝበሃል ድሕርቲ ናይ ዶናልድ ትራምፕ ዝገበሮ ምርጫ ናይ ብሓቂ ከም ዝሰንበዱን ኣብ ውሽጢ ናይቲ ዲሞክራቲክ ፓርቲ ዝበሃል ዘሎ እዚ ሰብ እዚ ክኽእል ኣሎ ነዚ ሒዝና ክንወዳደርን ክንስዕርን ኣይንኽእልን ኢና ዝብል ዘረባ ኣበይ ነርኩም ለንቀነ ድዩ ጆ ባይደን ከምዚ ኮይኑ ነዊሕ እዋን ሓንሳብ ካብ ስቴጅ ክወድቕ ሓንሳብ ዘረባ ክጠፎ ሓሳብ ክጠፎ ሓንሳብ ኣብ ዘይረአ ኩርሲ ኮፍ ክብል እንታይ ዘይገበረ እዞም ሰባት እዚኣቶም ግን ከም ሰብ ዝሰኣኑ 330 ሚልዮን ዘለዋ ሃገር ነዚ ሰብ እዚ ከም ብሓድሽ ን4 ዓመት ንክኸውን يقربوا له سلازي ናይ بحكي أزحزم performance tonight clearly was disappointing for
his supporters. CNN is reporting Democratic lawmakers watching the debate were worried about the president's performance. One said it was a disaster. Another called it a train wreck. Those are Democrats especially worried that Biden did not punch back on Trump's lies. So بحفشة ديمقراطيس تم دقفتنا جو بايدن نبحكي سنبادة كم زورة دومن بلان بيناتهم تاي خون خل قلق تا فايس بريزيدنت ناتو كمالا هاريس كم بريزيدنت غتمت تخل تخوني بلوغن سا تغلالا سلدي تفتو سيتو أوباما ميشيل أوباما غتمت تخل تخون زبلالو نساون نرقص أنيا يكونن حدا ناي كاليفورنيا زولو معات هوملس جيرو زولو نقبرو صدوم زيادة زي تبابع بعلوم كمي مثلاً نسوون كما تسخيل يبهالالو هيلاري كلينتون ممكن كتملس تغيلي عزبل بزوح انت تات متسيول لكن جو بايدن بس زلو وقت الكم زي كلجن حدا دسنبد حدا زرعت كنا تات تفتير له بتو خيني بتدفافيهم كوز ويم زلنيرم تم زدقفوز نبرون زكلا خلو لوز نبر ميديا بعد CNN يوم كم بلح لعما خينهم اتاك كبرون كتقعوان زفتنو زلو تسفا كم زي بلو تكون تادما ابزر مدرخ بتسعيلو لذي ምናልባት ካልእ ኣብዚ 4 ወርሒ ጥራይ ተሪፍሉ ዘሎ ሓድሽ ሰብ ኣምፂኦም ክዕወቱ ይኽእሉ ዳ ይኩሉን ካልኣርስቲ ብሓፈሻ ግን ጆ ባይደን ዋላ ትምርጫ እዚ ሕጂ ዝተገበረ ዲቤት ኩሉ ንዑ ከም ዝጥዕም ሰባት ከምዚኣቱ ኣብቲ ስቴጅ ምንታን ከይርብሽዎ ስለዘይፈትዎ ከይፀርፍዎ ገለሞ ተሽሙ ከይገብርዎ ተባሂሉ ማይክሮፎን ዶናልድ ትራምፕ ከይርብሾ ክንደይ ገይሮም ኩሉ ግን ክሰርሕ ኣይከኣለን ርእሱ ፅቡቕ ስለዘየለ እዚ ድማ ሓደ clear demonstration ወይ ከዓ ንጹር ዝኾነ መልእኽቲ መሓላሊፍሎም ኣሎ ክሰምዕዎ ስለዘይደልዩ እምበር Listen, people can debate on style points, but ultimately this election and who is the president of the United States has to be about substance. And the contrast is clear. Look at what happened during the course of the debate. Donald Trump lied over and over and over again, as he is wont to do. He would not disavow what happened on January 6th. He would not give a clear answer on whether he would stand by the election results this November. So, of course, come Vice President NATO كتكلم لك تتني أجن this doesn't change anything درجة بزحت يا evidence ما تأخذكم نهره ساكندي عشان بيدوام كم زلوا معناته this is هذا أبناء مودة هذا درجة كم استبدأ حتى كونتات زخون نجار كجبروا لاب زي كل درجة بتشحن كم زلوا زنت كونتاتنا نرجع لنا يز بهذا سلزي anyway ولا توم دقفت دبلود نبرن دونالد ترامب زي أتوم كتحن ويمز بهذا زنبرو أنت عرو no two ways about it that was not a good debate for Joe Biden. Ben? That was painful. I love Joe Biden. I work for Joe Biden. He didn't do well at all. He did not do well at all. And he looked, I'll give you the analysis, kind of have the old man versus the con man. I can walk you through how I'm supposed to see it and say it, but I just want to speak from my heart. I love that guy. That's a good man. He loves his country. He's doing the best that he can. But he had a test to meet tonight to restore confidence of the country and of the base, and he failed to do that. And I think there's a lot of people who are going to want to see him consider taking a different course now. We're still far from, that was painful. So the three was a long panel na CNN new ስለዚህ ኩላቶም ቶም ንጆ ባይደን ዘጣቆሉን ዝከላኸሉሉን ዝነበሩ ተስፋ ከም ዝቆረፁ ዘርኢ ኩነታት ኢና ንርኢ ዘለና ስለዚ እንታይ ትምርጫ ክኸውን ኣብ ዝቕፅል ነቲ ዘሎ ምርጫታት ካቨር ክንገብሮ ኢና anyway ጆ ባይደን ትሬን ናቱ ኣብ መወዳእታ ዝበፅሐት ይመስል ኣሎ ባት እቶም ድሕሪ መጋረጃ ነቲ ሃገር ዘመሓድሩ ግን ምርጫ ክስኡን ይኮኑን ኣብ ኤውሮጳ ኸ ኩላቶም ንዩክሬን ዝድግፉ ዝነበሩ እንታይ የጋጥሞም ኣሎ ራዩ ብዚ It was actually quite close. It looks to be close again this time. What is going to be necessary to bring her over the line? Well, she'll need to basically curry enough support and make sure she gets those votes from her own political party and keep the socialists in line. What's interesting here tonight ናይዚያ ጉዳይ ናይ ኤውሮጳ ሕብረት ኮሚሽን ፕሬዚደንት ኡርሱላ ቫን ደር ላይን ድማ ዝገደደ ብኸመይ መንገዲ ትምረፅ ኣላ ሕጂ ድማ ንላዕሊ ገፃ ከምፅዋ ኣብ ዝደልይሉ ዘለው ጆርጅያ ሜሎኒ እትመርሖም ወይ እውን ንሳ እትርከቦም የማናይ ክንፊ ብደረጃ ኤውሮጳ ዓብ ዓወት ዝተጎናፀፉ ኩላቶም ከመይ ጌርኩም ነዚያ ተምፅዋ ኣለኹም ከመይ ጌርኩም ከንቶም ምስኣ ዝኸዱ ዘሎ ሰለስተ ኣገደስቲ ፅፍሕታት ንሕና ዘይብሉ ህዝቢ ኤውሮጳ ንዝመረፆ ጥሒስኩም ብናትኩም ምርጫ ትገብሩ ኣለኹም ብምባል ብፍላይ ጥልያን ኣብቲ ዝግበር ዘሎ ድምፃ ከም ዝዓቀበት እዚ ድማ ሳልሰይቲ ዓባይ ኤውሮጳ ሃገር ከም ምዃና መጠን ብፍላይ ድማ ብህዝቢ ደገፍ ዘለዋ ሜሎኒ እዚ ስጉምቲ ምውሳዳ
ኣብ ኤውሮጳዊ ሕብረት ሓደ ዓቢ ኣገዳስነት ዘለዎ ነጥቢ እዩ ዝበሃል ዘሎ What's happened at this summit though was the votes among the other leaders as well, because Italy's Giorgia Meloni, the Prime Minister, we know that she actually abstained. I've got sources that have told me that she abstained on approving the appointment of Ursula von der Leyen going forward. The hard right group, which is known as the ECR group in the European Parliament, which Giorgia Meloni's party sits within, they are feeling quite upset that they didn't, despite being the third biggest party in the European Parliament. We expect there's still some changing votes on how they will all group together. She felt that they deserved one of these top jobs, but instead it's going to a centre-right, a Christian Democrat, a socialist, and to a liberal politician. So that abstention really says something. It means that the Italians weren't in favour, and it's quite rare for a big economy like Italy to not approve the European Commission president in the vote like we saw here tonight. Hard to tell how that will affect things going forward, but it will show that the relationship between the Italian Prime Minister and the future Commission president, if she gets approved, Ursula von der Leyen. So, ከም ንሪኦ ዘለና ናይ ጣልያን ስቴትመንት ናይ ጆርጅያ ሜሎኒ መርሕነት ነቲ ናይ ኡርሱላ ቫን ደር ላይን ንኻልኣይ ግዜ ንኽትምረፅ ከም ዘይደግፍዎን ኣንጻራ ንኽዛረቡ ከቢድ ስለ ዝኾነ ድምፆም ከም ዝዓቀቡን ከም ዓባይ ሃገር ኤውሮጳዊት ድማ ናይ ጆርጅያ ሜሎኒ ከምኡ ድማ እቲ ናታ ፓርቲ እቶም የማናይ ክንፊ ዝገበርዎ ዓወት ድምፂ ናይ ህዝቢ ከም ዝተዓጠን ኣብ ዝኾነ ይኹን ኣገዳሲ ስልጣን ናይ ኤውሮጳዊ ሕብረት ቦታ ከም ዘይተዋህቦምን እዚ ድማ እቲ ህዝቢ ዝገበሮ ድምፂ ጨውዮሞ ንዓታቶም ከም ዝጥዕም ገይሮም ንውግእ ከም ዝቕፅል ዕግርግር ከም ዝቕፅል ገይሮም እቶም ንውግእ ዘጣቅዑን ነቲ ውግእ ናይ ዩክሬን ሙሉእ ብሙሉእ ክቕፅል ዝደልይዎ ዝነበሩ ሰባት ንላዕሊ ምፅኦሞም ኣብ ኔቶ እንትኾነ ኣብ ኤውሮጳ ሕብረት እውን ንዓታቶም ኣምፅኦም ነቲ ኩነታት ከም ዝቕፅል ገብርዎ ከም ዘለውን ኣብ ኣሜሪካ ድማ ናይ ጆ ባይደን ተመሳሳሊ ከም ዝነበረን ጆርጅያ ሜሎኒ ግን ነዚ ጠጠው ስለ ዝበለት ምስ ኤርትራ ክትገብሮ ትኽእል ነገር ኣገዳስነት ክህልዎ እዩ ስለምንታይ ሙሉእ ብሙሉእ ነቲ ኩናት ናይ ዩክሬን ይደልይዎ ከም ዘየለውን ከምኡ ድማ ነቲ ኩነታት ናብ ብዕባለ ገጾም ናብ ዝምድና ገጾም ክኸዱ ይደልዩ ከም ዘለውን ዘርኢ ምልክታት ኢና ንርኢ ዘለና ስለዚ እዚ እውን ሓደ ፅቡቕ ነገር እዩ ግን ምስ ኤውሮጳ ሕብረት ኣብ ፅቡቕ ገፅ ከም ዘየለዎ ኣብዚ እዋን እዚ ሓበሬታታት ክወፅ ጀሚሩ ኣሎ ስለዚ እዚ እውን ናይቲ ምዕራባዊ ዓለም ዘጣቅዕ ቻነል እዩ ስለዚ ተጠንቂቖም ዘውፅዎ ዘረባ እዩ ካብዚ ንላዕሊ ከም ዘሎ ትፀገም ኢኻ ክትርዳእ ትኽእል ካብዚ ማለት እዩ ኦኬ ሕጂ ነዊሕ ተዛሪብና ኣለና ናብ ኣፍሪቃ ቀፅና ንኺድ ናይ ኣሜሪካ ቀንዲ መሻርክቲ ዝነበረ Kenya ዝዝረበሉ ዘሎ ኩነታት ራዩ And Yusra joins me live now from Nairobi. Yusra, when we spoke a few days ago, it was all about the president, doubling down, sending the military onto the streets, saying that he was going to deploy the troops to help the police. He has backed down now from that finance bill, but it doesn't feel like it's making any kind of difference. So, William Ruto ab Kenya ada ዓቢ ሽግር ያጋጥምዎ ዘሎ መጀመርያ ነቲ ህዝቢ ድምፆም ዓቢጡ ኣሽኪዑ ሓስዩ ኣሚኑ ክኸይድ ዝኽእል ይመስሎ ነይሩ ሕጂ ግን እቲ ህዝቢ ዋላ ነቲ ንሱ ዝበሎም ነቲ ፋይናንስ ቢልሲ ጠጠው ከብለ ኣይክቕፅል ኢልዎም ከሎ ሰላማዊ ሰልፊ ምቁራፅ ኣብዮም ቶም ህዝቢ እንታይ እዮም ዝደልዩ ዘለዉ ዊልያም ሩቶ ኣብ ዓብዪ ሓደጋ ከም ዝኣተወ እዚ ከዓ ልክዕ ናይ ኣሜሪካ ሕንፍሽፍሽ ነቶም ምስ ኣሜሪካ ዝኸዱ ዘሎ መራሕቲ ሓደ ብሓደ ኣብ ሽግር ምስ ባይደን ጠጠው ዝበሉ ሰባት ኣብ ዝኸድዎ እንታይ ሽግር የጋጥሞም ከም ዘሎ ህያው ኣብነት William Ruto khoinlo ajismعوا እንታይ ኮይንሎ ጸገም Absolutely. I mean, they see this bill as a symptom of a bigger issue. And the protesters we spoke to today said that this isn't about a bill, this is about bad governance. I think the young people that are taking to the streets are incredibly aware, they're incredibly engaged, and they feel like the government is flagrantly overspending, is showing off their excess. The MPs in Kenya are some of the highest paid in the world. So, ናይ ብሓቂ እቲ ህዝቢ ትመንሰይ ተንስዩ ዘሎ እዚ ሕጂ ዘጋጠመ ኩነታት ጥራይ ኣይኮነን ካብኡ ዝገድድ ኩነታት ከም ዘለዎ እንታይ ይስኸ እቶም ፖለቲከኛታት እቶም ነቲ ቢል ወይ ነቲ ናይ ግብሪ ሕጊ ዘጽድቁ ዝነበሩ ደሞዞም ምስቲ ናይቲ ተራ ህዝቢ ዘይመጣጠን ኣዝዩ ገንዘብ ብዙሕ ዝእትዉ ኣብ ሉክሱስ ገዛውቲ ኣብ ብሉፅ ዝኾነ ኳሊቲ ናይ ህይወት ዝነብሩ ንተራ ናይቲ ህዝቢ ዘይውክል ህይወት ዘለዎም ብሰንኪ ድማ እዚኦም ሰባት እዚኣቶም ግደፉ በጃኹም ይኸብደና ኣሎ ንዓና ይጥዕመና የለን እናበልዎም ከለዉ ልክዕ እቲ ህዝቢ 2-3 መዓልቲ ሰላማዊ ሰልፊ እናገበረ ከሎ ነቲ ሕጊ ከፅድቕዎ ኣብቲ ፓርልያመንት ናቶም ኣትዮም ከለዉ እዮም መፂኦም ነቲ ፓርልያመንት ኣቃፂሎሞ እሳቶም ድማ ብትሕቲ መሬት ብዘሎ ገለ ሃዲሞም ወፂኦም ማለት እዩ ስለዚ እቲ ፖለቲካል ኤሊት ናይ ኬንያ ምስቲ ተራ መንእሰይ ብፍጹም ኣብ ሓደ ገጽ ከም ዘየለን እቶም መራሕቲ ፍሉይ ህይወት ስለ ዘለዎም ንሶምን ደቆምን ነቲ ተራ ህይወት ናይቲ ህዝቢ ክርድዎ ይክእሉን እዮም ስለዚ እዚ ህዝቢ ድማ እዚ ሕጂ ንብላ ጥረላ ዘይኮነስ ጠቕላላ እቲ ሲስተም
أنصارنا وي دربحنا سلازي لك غير له زبخا بحصر زبالة روتو كاب سلطان كورد صاوعيد كم زلو يزنقر زلو. And yet telling them to start their lives off on the back foot with facing these taxes, with dealing with the unemployment that President Ruto himself said during his election campaign 2 years ago that he would actively work to tackle. I mean, today the scenes were pretty crazy. I mean, it was this constant face-off between protesters and the police. They would disperse them, they'd use the stun grenades, they'd pluck men out of the crowd, put them in the back of the truck, and, you know, they would go into the darkness of the apparatus like many other young men and activists over the last week. But it was just crazy to see them continue to go back, to gather, to face off with them with such courage and such persistence. And I think that is what President Ruto is up against. He's up against a generation that won't be cowed by concessions and won't step down lightly. فجت إذا عبينا ويليام روتو عقاتي موزلو السيستم نسوز مسرطة ترى كنا سكود ميوز نبرة زتبلاش هو السيستم نتهزبي ترى هزبي نتترى من سي فصي مزيه ساتف كنا تاسل زخونة ولا نسو مساهم كردارا أنت بلا مسمني كردارا أوزخ الوكيل اللوديو التنسيز اللو نعبي ويون بروتست حادث بزمر حوي قلة بزمر حوي وكيل اللو يكونن بسوشيال ميديا فايرال تخده مكسخاس لزخونة نمان حس كي خا انجيجمنت تقبر تخلنبر التتدلي وكمال عليكم كيلوا ميجن عايسمعوني يمسلو سلازي إذا حجن ريوز لنا كنتات أبيت أتوقع بالخل بخميت أتوقع بالخل نجزيكم قد فينا ويليام روتو جن اتزنا بري بفلا يمس أمريكا استوزو وصدا سقمتي بدرجة أفريقيا نشمو نخبرناتو مريت كم زبطون أب كينيا دما بروي دارجا ولاتهم أجو خازبلوزنا برميدياتات كلهم تقمتي لهم ويليام روتو زخطلو زلو بفلا يابت مجمريا نتي نعبت أتون من بعد وصدو سقمتي كخوننوان أنصارو كزاربون تمين ستريم ميديا دما كخود عينا نرزالنا سلازي نابيت توكبلي بخمي كفتعيو نجزيه نقد فوقن أفريقيا زي مثل على كنتاتا again دقاقي ما خقلت لكم زدلي في جنوب إثيوبيا أكسجر سلزخونكو السودان قداي ناتا كم معلتنا معتي نبز باسي نبز غرب ساعات أمباسادر ناتهم ناي السودان أبجد نبرة كم زو صدوون كم سحبون مغنياتو جد مجابريا ويون نتي RSF ناتو مسجاجرات سؤال كوينا سلزلا مساء زمدنا ليناني بمبال كم حجي كاب إثيوبيا كم سقوم توسيدهم نيرم مسكين يا وينس بغاينا برون بحفشة قداينا السودان كم زنا كينيا شافناك وزغلي يلنجن اتزجدد كنتات يخوين زلو قداينا إثيوبيا حج خنرينا قداينا الصوماليا كم معتنا دحريك تملا سبتي الشباب مليسو سقام كيف تر عبس قاتي دفتر زلو لذي عبت زباتي كله عبز بلاش هو زلو إيرترا حوس سلام الرقعة زلويا حوس سلام زبل زلو قدما وشتاو سقام سلا زلويا كونن قرباب تهجراتا بغليلو سلواك فترة لا بمن قد أمريكا حجنا أمريكا لأن كان بزعبا يرترا زبالو توكن سمينا قد متنا بيرترا دحن ويتسنه له فلوي وكيلنا أمريكا بزعبا يرترا تزاربت له نعوكن رينا مجمر ياجن أبتي قربيتنا زقاتم زلو نا إثيوبيا اسكندرية أنتاي تاي قاتم على بزني جمر ሶስተኛው የምሰማው እየተገደልን ነው እየተፈናቀልን ነው የሚል ነው። ላለመገደል መጀመሪያ ላለመግደል ነው። ገለህ መጮህ ትክክል አይደለም። ማን ነው መጀመሪያ ግድያ የጀመረው? ምንም መታየት አለበት። ግድያ የጀመረው መጀመሪያ ማን ነው? ከገደልክ በኋላ ስትገደል መቀበል ነው። برهان جولا خمس زار بزلو زا فيديو زياك تزور سلازر أخوايا هذه نحرك أتيلكا خد كتاليخا من يجمير وقت مجمريا تسقم كابيز بقستيلكا بعبيو تسقم كاب منقستنا إثيوبيا مرحنتنا إثيوبيا كم زجمري مغنياتو اسكنا يتقرايس بعلو ما جميرهم كا فراريهم نتسمين الزهري مموغ لك تبل تخليخا حقون سلازغوني انت تنايفانو قنت مالت مال مساخا كوفيلو مساخا أب جنباراتاتيو يواغا نيرو انتاي دلاي تفلت مالديو انتاي ربحاناتو يردا كانير مالديو لعلو كل دما ابت ذات سلام كجبر كله هذا كابتي ذات سلام بتخكل نعجاناتو ندليتناتو اب حلقه كودق زغل نسو سلازغوني سلامتاي بتاولا امصيخا نحنا خنقبر ندلنا ذات سلام اذن يكتبل زي كالكا سلازي تغلالا ابت غزيو كينات كدليخا تدقيم كالو لك كم زين بنانا قريف كانت قراف تقحفو لك كما يغيروا منتم الليتنا يمحرا كم دما نتز حزب محرا دما ناي تقول استقالسو زخونه يكون فرزي بلوم زخونه يكون تسمعنا زي بلوم زخونه يكون ابت اولا ولا حنت حزوم سلدي ترفو حافيلهم يمزواغو زلو انصارو
ስለዚ ነዚ ኩነታት እዚ ብኸመይ ክፈትሖ ይኽእል እንታይ ክግበር ይኽእል ክንዲ ዝብል ድሕራሪምካ ክትረሚኻ ተተኪስካ ክንትኩሰልካ ኢና ዝብል ጌና ናይ ብስለት ደይኮነ እቲ ሃገር ኣብ ሕንፍሽፍሽ ክትኣቱ ከም ትኽእል ዝገደደ ሕንፍሽፍሽ ከጋጥማ ከም ዝኽእል እዩ ዝንገር ዘሎ ስለዚ እዚ ኩነታት እዚ ከምዚ ኢሉ እናቐፀሎ ከሎ በቲ ወገን ኣምሓራ እንታይ ይበሃል ኣሎ ክንርኢና ምክንያቱ ኣብዚ ሓፂር ቪድዮ ካቨር ክገብሮ ይክእልኒ ኣዝዩ ብዙሕ ትሕዝቶ ስለ ዘሎ ብሓፈሻ ግን ነቲ ኩነታት ሕልፍ እናበልና ክንሪኦ ክንፍትን ኢና ስቲሊት ናይ ትግራይ ኣብ ዝሓሸ ቦታ እዩ ዘሎ ግን ሪዝ ወርዲዝ እዚኣቶም እቲ ጎረቤትና እቲ ናትና ኔይበርሁድ ዝበሃል ዘሎ እንታይ ፀገም ከም ዘለዎ ንክትፈልጥ ካብዚ ክትመሃር ክትከል ኣለካ ኪኑ ዝኸይድ ነገር የለን ኣብዚ ካ ስምዑ ሕጂ እርቅ ስለ ሰላም ዘውዱ እንግዲህ ሰሞኑን ስለ እርቅ ስለ ሰላም ስለ ድርድር ስለ ውይይት አብዝቶ ሲናገር የነበረው የብልጽግናው መንደር ካፋቸው ቃሉ ወጥቶ ሳይበቃ እኛም ጆሮአችን የነሱ ድምጽ እንደው እንትኑ ወዲያውኑ ወደ ጥቃት ለመግባት እየተዘጋጁ ያሉት ገና ሽማግሌዎቹ ተመርጠው ወደ ፋኖች ይላካሉ የተባሉት እንኳን ገና እየተመረጡ ያለ ዛሬ አብይ አህመድ ሰራዊቱን በተለያዩ የአማራ ክልል አካባቢዎች ፋኖችን ለማጥቃት አስገብቷል ምን እየሆነ በቲ ናይ ሰላም መንፈስ ሰላም ከነውርዲና ናይ ሰላም ኮንፈረንስ ተባሂሉ ኣብ ባህር ዳር ብዙሕ ክዝረብ ቀኒዩ በቲ ድማ እቲ ኩነታት ካብ ኣፎም ከማን ዝያዳ ክንሰምዕ ኣብዚያ ኮሊፈርኩም ፀኒያ ስምዑ ኣብዚያ ብዙ ቦታ ነው ያለው የአማራ ተፈናቃይ ብቻ አይደለም የኦሮሞ ተፈናቃይ አለ የጌዶ ተፈናቃይ አለ ብዙ ቦታ ተፈናቃይ አለ እንታይ ይብላ ኣሎ ተፈናቀልቲ ወይ ስደተኛታት ኣብ ኢትዮጵያ ኣብ ትግራይ ወይ እውን ኣብ ኣምሓራ ጥራይ ኮነ ኣብ ኦሮሞ ኣሎ ኣብ ኩሉ ቦታ እዩ ዘሎ ስለምንታይ ስለምንታይኩም ይፈናቀል ኣሎ ተሃገር ናበይ ገጻ ትኸይድ ከም ዘላ ካብ ናቶም ዘረባ ክሰምዖ ትኽእል ኢኻ ኣብዚ ሕጂ ብዙሕ እንታይ ዓይነት ፀገም የጋጥሞም ከም ዘሎ ቪድዮ ዶኩመንት ገይሮም ከወንድሜ ልጅ ጋር በአንድ ቀን የገደሉት 13 ሰዎች ናቸው። መተው ከተማ መተው ሲያወሩ ገለው እንዳቃጠሉት ምናምን ፎቶ ላይ አንስተው ለራሳቸው ማለት ነው ከተማ እንትን ሲሉ ነበር። የወንድሜ ልጅ የ15 ዓመት ልጅ ነው። ክሳዕ ክንደይ ሽግራት ከም ዘሎ ኣብ ዙርያ ሕጂ ክሳብ 50,000 ዝግመት ሰብ ተቐቲሉ ከም ዘሎ ኣብ ኣምሓራ እዮም ዝነግሩ ዘሎ ብዝተፈላለየ መንገዲ ኣብ ዝተፈላለየ ቦታታት ድማ ብዙሕ ኣብ ማዓስከራት ናይ ስደተኛታት ወሪዱ ከም ዘሎ እቲ ህዝቢ እዚ ኩሉ ኣብ ውሽጢ ኢትዮጵያ እዩ ዝካየድ ዘሎ መን እዩ ኸ ነቲ ሃገር ዘመሓድራ ዘሎ ኣብይ ኣሕመድ ዝበሃል መራሒ ዘመሓድራ ዘሎ ባት እቲ ናይ ኣሜሪካ መንግስቲ ኣብዚ ራይዎ ሕጂ ክምለሶ እዩ ነዛ ርእሲ እዚ ብዙሕ ስለ ዘለኒ ኣብዚያ ተመሊስና ነዚያ ንርኢ ሕጂ that you didn't mention when you were speaking of during the overview, and so I'll ask a question about that. Eritrea's role in the Horn of Africa often intersects with regional conflicts and dynamics. That's better. What is the U.S.'s approach towards Eritrea's counterproductive or undemocratic involvement in the region? So እዚኣ ትሪእዋ ዘለኹም ሞሊፊ ትበሃል Assistant Secretary of State for Africa Affairs of the United States ናይ ኣሜሪካ ፍሉይ ወኪል ናይ ኣፍሪቃ እያ እዚኣ ስለዚ ናይቲ ሚኒስትር ዳቶ ዛይ ናይ ኣሜሪካ ንጨንፈር ኣፍሪካ ኢትዮጵያ ብዙሕ ግዜ ክትመላለስ ኢኹም ትሪእዋ ኣብቲ ዞባቲ ንኤርትራ ብኸመይ ኢኹም ትሪእዋ ኣብቲ ኩሉ ዘሎ ቀርኒ ኣፍሪካ ዝግበር ዘሎ ኣብ ኤርትራ ዘለኩም ፖሊሲ ከመይ እዩ ንዝብል ክትመልስ ከላ ስምዕዋ Well, I didn't mention Eritrea, and it's in part because we right now don't have much engagement with Eritrea. As everyone knows, in the terrible war in Tigray, all the forces involved there, according to U.S. legal assessment, were guilty of war crimes. We announced an atrocity determination. ሰባዓ እንታይ ትብል ዘላ ኣብዚ ከም ኩሉ ሰብ ዝፈልጦ ንስም ኤርትራ ኣየልዓልኩን ምክንያቱ ኣብ ምስ ኤርትራ ፅቡቕ ዝምድና ስለ ዘይብልና ኣብቲ ኩናት ኣብ ትግራይ ዝካየድ ዝነበረ ከም ኩልና ንፈልጦ ኩሎም ኣብ ውሽጢ ተሳተፉ ሓይልታት ኩላቶም ኣብቲ ጀኖሳይድ ወይ እውን ኣብቲ ህልቂት ተፈፂሙ ዝበሃል ዘሎ ተሳተፍትን ተሓተትን ምዃኖም እያ ትነግር ዘላ መን እዮም ኣብቶም ኩሎም ዘሎ ቀዳማይ መንግስቲ ኢትዮጵያ ደይኮነን ኣብ ኣምሓራ ተመሳሳሊ ከም ኣጋጢሙ ኣብ ኦሮሞ ከመይ የጋጥም ኣሎ እናበለት ጀነራል ናቶም ይዛረብ ፀኒዩ ሕጂ ቀፅል ስምዕዋ እቲ ናት ናይ ኣሜሪካ ዝንብዑን ሕማቕን ሓደገኛን ፖሊስ ኣብ ልዕሊ ኤርትራ ካብ ቃላት ኣስምዕዎ that determined that Eritrean forces, Ethiopian forces, Tigrayan forces, and militant groups such as Fano from Amhara had all committed war crimes in that fight. ኩሎም ናይ ትግራይ ሓይልታት ትብላላ ዝኾነ መቕፃዕቲ ዘይወረዶም ናይ ኣምሓራ ሓይሊ ፋኖ ፈፂሚው ገበን ናይ ኩናት ትብላላ ናይ ኢትዮጵያ ሓይሊ ገበን ናይ ኩናት ፈፂሚ ትብላላ ካብ ቃልያ ናይ ኤርትራ ሓይሊ ድማ ፈፂሙ ትብላላ ኣርባዕትዮም ፈፂሞም እስከ ሕጂ ቀፅል ዘረባ ስምዑ እዚያ ንባዕላ ሓደ ህያው ኣብነት We established sanctions against some Eritrean entities because of their conduct in that war. So also given ሰማዕኩም ዶ
ካብዚ ኩሉ ዝተቐሰቶ ኤርትራ ኣብ ልዕሊ ኤርትራ ጥራይ እገዳ ጌርና ሕጂ ክትዛረብ ከላ ኣብ ገለ ኤንቲቲስ ወይ ካብ ገለ ትካላት ናይ ኤርትራ ክትብል ከላ ከተቃልሎ ስለ ዝደለየት እያ ኢፌክቲቭሊ ኣብ ልዕሊ ህዝቢ ኤርትራ እገዳ ጌራ ዘላ ምክንያቱ እቲ መሓውር ቁጠባ ናይቲ ሃገር ኤርትራ ሓደ ፓርቲ ዘለዋ ሓደ ፓርቲ ድማ ፒኤፍቲጂ ወይ ከዓ ህግደፍ ይበሃል ነቶም ኣባላት ናይ ህግደፍ መራሕቲ ናይቲ ሃገር ማለት እዩ ኣብ ልዕሊኦም ኢና እገዳ ውሪድና ክብሉ ከለዉ መቐሸሽ እዩ ኣብ ልዕሊ እቲ ሃገር እዮም እቲ ንሳቶም ዘውፅዎን እቲ ኣብ ተግባር ዝገብርዎ ዘለዉ እገዳን ከዓ ብቐሊሉ ክትርድኦ ትኽእል ኣይኮነን ደሊከይ ዝኾነ ኤርትራ ዝኾነ ነገር ክትገብር ከም ዘይትኽእል ዝዓፁ እገዳ እዩ ስለዚ እንታይ ኢና ንርኢ ዘለና ነቶም ካልኦት ኩሎም ብኣፋ ዝበለቶም ገበን ፈፂሞም ዝበለቶም ወላ ሓንቲ በለቶምን ኣንፃሮም ኣንፃር ኤርትራ ጥራይ ግን እገዳ ጌራ በንፃሩ ኤርትራ ጌራቶ ነዚ ገበን እዚ ዝብል ጭብጢ እኹል መረጋገፂ ከም ዘየለ ድማ ክትፈልጥ ኣለካ ምክንያቱ ካልእ ቪድዮ እውን ቀሪበ ነይረ ቅድሚ ሕጂ ድሕሪ እውን ኩሉ ግዜ ደጋጊሞ ክገብረ ስለምንታይ ዝገብሮ ዘሎ ህዝቢ ኤርትራ ክፈልጦ ስለ ዝኽእል ምስክርነት ረኣዩ ኣብዚ أنا أراه يلا أنا زرعه قفي يلا زرعه قفي أزقنا نجزع عنده أراه نجام حد حد مرات أخا جزاه هذا الحلو حجوهان سنة سلامها يلوم طمنا نورو بشكتيبنا حد زدلي سكات لايبنا ما راح تبو كعشق كم زي ما قورنا أني نير كعمصو وي خكفعو من بعيني سير أخوني مالتي يرتراو تدل لايقن بونتي نملو شو مقتل يلم ሲመጡ ገዛችን አይዟችሁ ከምናተ ይጋጠመን ስለዚህ አኻኻ ሪኸቱን እንተሪ እንታይ ፀገም ነው እዚኣ ናጻገርኩም ተዘራሩን ለኹም ሓቂ ዋዚያን በፂሓ ነይራ መርሕቲ ኮነን ምር ታራ ማል ፀገም ይብለና ስለዚህ ራሁ ግን አይራሁን انا بعيني ራሁ أنا زوردنا بفعل من المجتمع أنا خب علي من زي صحن النجار يبلين توقع سبن توقعنا يبلكانيا سمعنا يملك الرحلات أتى سبيتي شو سمعكم هذا هذا الزلة ዝኾነ ግፍዒ ኣብ ዓይንና ኣብ ቅድሜና ዝረኣናዮ የለን ክንደይ ኤቪደንስ ኣቐሪበልኩም እየ ቅድሚ ሕጂ እውን ከምኡ ክንደይ ኤቪደንስ ቀሪበልኩም እየ ስለዚ እቲ ዘሎ ኩነታት ኣብ ባይታ ዝነበረ ክሳብ ሕጂ ኤርትራ ከምዚ ጌራ ዝብል ጭቡጥ ሓበሬታ የብሎምን ግን እዚ ጥራይ ግን ኣይኮነን እዚኣ ስምዕዋ and repressive nature of the Eritrean government, we have not had a good relationship. We respect that Eritrea is in an important location, that Eritrea could be an important partner and a positive force if the government chose to take steps in that direction, and we would welcome steps in that direction. ልክዕ ነታ መልሓሳ ብዛዕባ ኤርትራ ሕማቅ ክትዛረብ ፀኒሓ ኤርትራ ኣገዳሲ ሃገር ምዃኑ ኣብ ኣገዳሲ ቦታ ዘሎ ምዃኑ ንፈልጥ ኢና ስለዚ ምስ ኤርትራ ዝምድና ንክንገብር ወይ ክንዘራረብ ድሌት ከም ዘለና እቲ መንግስቲ ፖሊሲ ናቱ ተቐይሩ ከምቲ ንሕና ንደልዮ መጋበርያ ናትና ክኸውን እንድሕሪ ክኢሉ ምስኡ ክንዘራረብ ንደሊ ኢና ዝብል ቃና ክቕይሩ ጀሚሮም ኣለዉ ግን ስቲል እቲ መርገፂ ናቶም እንታይ እዩ ሌቨሬጅ እንዲኦም ክጥቀሙ ዝደልዩ ዘለዉ ምስ ኤርትራ ክንዘራረብ ኢና ግን ንኤርትራ እገዳ ኣለና ኣሉታዊ ስእሊ ስለዚ እንታይ ማለት እዩ ከምዚ ዓይነት ሕማቅ ስእሊ ከለና ምስ ኤርትራ ተተዘራሪብና ኤርትራ ሕድገታት ክገብሩ ይኽእሉ እዮም ምክንያቱ ክንልምኖም ኣይንደሊና ትዕቢት እንድዩ ዘሎ ትዕቢት ስለ ዘለዎም ክልምኑ ምስ ኤርትራ እንካን ሃባን ከይብሉ ናይቲ ኩሉ ዝገበርዎ ንኸይሕተቱ ዝጥቀመሉ ዘሎ መንገዲ እዩ but it is there you know well the uneasy history between Eritrea and Ethiopia particularly Tigray there have been disputes about the border we would like to encourage a peaceful settlement of the border mediation we would like to see all Eritrean troops withdraw from Ethiopia and ናይ ብሓቂ ትሕዝን እዛ ፖለቲከኛ እዚኣ how shameful is that እዚኣሲ ነቲ ኮሚሽን ናይ ዶብ ኣብ ሄክ ዝግበር ዝነበረ ሽምክልና ተዓዛቢትን ኣሜሪካ ተዓዛቢትን ኣተግባሪትን እያ ነይራ ንክትግበር ፀቕጥቕ ክትገብር ትኽእል ካብቶም መንጎኛታት እያ ነይራ በቲ ውዕል ናይቲ ኮሚሽን ድማ ኤርትራ እንታይ ከም ዝተፈረዳ ኣሜሪካ ኢትዮጵያ ድማ እንታይ ከም ዝተፈረዳ ፅቡቅ ጌራ እያ ትፈልጥ እቲ ብይን ድማ እግባይ ዘይበሃሎን ዲስካሽን ዘየድልዮ ምዃኑን ክትግበር ዘለዎ ምዃኑ ጥራይ ትፈልጥ እያ ኤርትራ ድማ ብሳተላይት ኢሜጅስ ኩሉ ኣለዎም ቴክኖሎጂ ሰራዊት ናይ ኤርትራ ኣብ መሬት ናይ ኤርትራ ከም ዘሎ እዮም ዝፈልጡ እንታይ ግን ትኽተላላ ልክዕ ነቲ ናይ ትግራይ ድምፂ ነቲ ናይ ትግራይ ዘረባ ወሲዳ እቲ ናይ ኤርትራ ሓይሊ ካብቲ መሬት ናይ ትግራይ እንታይ ዝበሃል መሬት ናይ ኢትዮጵያ እያ ክትብል ትግባእ ግን ከምኡ ዝበሃል የለን መሬት ናይ ኢትዮጵያ ከምኡ ስለዘይበለ መንግስቲ ከምኡ ዝብል መርገፂ ስለዘይብሉ መሬት ናይ ትግራይ ካብኡ ክትወፅእ ኣለዋ ይህን ምሂን ድማ ክበሃሉ ኣለዉ ንምንታይ ምሂን ክበሃሉ ዝተወሰነ ብይን እዩ ወዲ ኣላ ፉል ስቶፕ ክረዳድኡ ስለዘይከኣሉ ኣብ ቤት ፍርዲ ከይዶም እግባይ ዘይበሃለ ፍርዲ ተዋሂቦም ዶብ ድማ ተሓንፂፁ ብቪርቹዋል ዲማርኬሽን ድማ ዝተወደአ እዩ ስለዚ ኣሜሪካ ተኣክላ ከምዚ ሓሸውየ
أمونغو غربابتا أتيا أختودق كلا نبحق زحزنن زحفرن كونتاتي جن مجمرية ما يكونن موداتهم ما يكونن جن أتأساتو دقفهم زلا إثيوبيا بقفهم كزاربو خلو أتكونتاتهم بعلون كغلصو خلو نزي يمثل በፊት ማለት ነው ምናልባት የህዝብ ቁጥር ብዛት ቁጥር ሳያስገቡት ቀርቶ ካልሆነ በስተቀር ሁለተኛ ብቻ የምትሆንበት አንደኛ የምትሆን ይመስለኛል። የትላልቆቹ ተቆጥሮ አያውቅም። የአድዳራው አይተሽዋል። አንድ ፖሊስ ከ50 ድረስ እንትን ብሎ እነዚህ አክቲቪስቶች መቀሌ አልፈቀዱላቸውም። ብዙ ማውራት እንችላለን። በፊት የነበረው ስለ ህፃናት ነው የሚለው ማህሌት ብናይ ጫማ ምእስር ሓኒቆም ዝቆተልዋ ተጋሩ ጋና ብህይወት ከላ ተታሒዛ ከላ ወይበል ትግራዋይ ወይበል ኢለ ኣነ ወይላ እግሪ ሒዝኩልኩ شاور عنا شنو خلي صريفني انت جزمه انت سكراب انت عود انت هوملس زيتو هالكو يله تاول عمويتا مسوالتك بمول زغراوي اوي ولا الحج مسموت اللي خاصك اوي توللو مسموت اللي خاصك اوي كتل مستحانه مستقتل اللي اوي كتل بيوت كل الحنن الحد زغراوي حقا انا في شاو ساعات ትግራይ ንፍትሕን ርትዕን ተቃሊሰን መስዋዕቲ ዝኸፈላ እኳ እንትኾና ክሳብ ሕዚ ግን ክንዲ ዝኸፈለ ዋጋ ፍትሒ ይረኸብ ክብላ ሓላፊት ቢሮ ማሕበራዊ ጉዳይን እግሪ ምትካልን ትግራይ ሜጀር ጀነራል ዘውዱ ኪሮስ ገሊፀን እቶም ኣብዚ ሕዚ እዋን ኣብ ልዕሊ ደቂ ኣንስትዮ መነወርን መስካሕካሕ ገበን ዝፍጽሙ ዘለዉ ኣካላት ካብቶም ደመኛታት ጸላእቲ ህዝቢ ትግራይ ዝፍለዩ ከም ዝኾኑ ዝገለጻ ጀነራል ዘውዱ ኪሮስ መከራን ስቃይን ደቂ ኣንስትዮ ንኸብቅዕ ኩሉ ማሕበረሰብ ክቃለስ ኣለዎ ኢለን ኣለዋ ጽልእህዋት قرات ميت كالولوم يلن شويت عرر وديلو نأمرو خينات شرحخان قنايكان جهنب سختت مران ملس عبسناهنا نقدت تبلا الله دمو تبلا الله قلت تبلا الله قر تبلا الله مريد شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريت يا كل حريت ود حريت قلنا نبحري قلنا نمدري قدام سحدركا رديدو كبهري انك ايدا يحزو ايدك موحبني حادنت مزمورنا بحدين غني صافوركي لوم عسر بريزيدنت إسياس صافوركي لوم عسران شوعتن سنة بساعتات قدم قطري أب السنة مالت العلوي بايتو إيطاليا ببريزيدنت كوميشن زمدناتات واتسان مكل خالن ستيفانيا كراكسي نزتمرحة سلست أبلات بايتو زركبو لأخت غبيلو أزراريبهم أبتي أبعد هالو استقبر ركب بريزيدنت إسياس أب مزام زحال فرحة الرياب روما استقانعو على مرحتي هاجرات أفريكان إيطاليان مسؤوت أساسيرو زتخايد ركباتن أب حد أوان كأسكاسن بدهن كم زنبرة بمقلات مس إيطاليا مدرخو زحلوة ننويح زتأمت استراتيجيا وزمدناتاتن شركنتن معبال نزلو دليتن دلونتن آنسيروم بريزيدنت إسياس وسيخو بوهدتن شركنتن كلتين هاجرات نخلوك قدامنتات زت أمره مرحة استراتيجيا وزمدناتات كحنتت أقداس خمزخنة نتلوخ أبرهلهم نتلوخ مريحة زمتت أب السنة مالت العلوي بايتو إيطاليا بريزيدنت كوميشن زمدناتات واتسان مكل خالن ستيفانيا كراكسي بوغنام أب مونغو خلتين هاجرات وتسيتا وشركنتن متحجازن مهنات بوغن إيطاليا نزلو قربنت الرقاقيسام أب تركب بوغن إيرترا مينستر قدات وصاي أتو عثمان صالح بوغن إيطاليا دما أمباسادر أب إيرترا ماركو مانشيني ترخيبهم نيروم بريزيدنت إسياس أفوركي بعيسان 4 سنوون بمينستر تكالات وانينن هاجراو فرياتن أدولف أورسوز تمرحفو للأخ منقست إيطاليا تغبيلو مزرابو زذكريوم سو انتاينا نرزلنا كاب صبوق ناب زبالصي كاب صبوق ناب زبالصي كنتاتي زخيد زلو سلامتاي كم نبل لنا كابينه نايت من كابينه منسترات نايت منقست طليان كابينه مالت فصام مسرح نايت هاجر مالتي بايتو مالت نتحجز حقد نتحاجر خلافነት ናይ ህዝቢ ተሰኪሙ ዘሎ ከውን ከሎ ክልተ ዓይነት ባይቶ ኣሎ ናይ ህዝቢ ኣሎ ከምኡ ድማ ሰነድ በሃላለ ሰነድ ድማ ነቶም አውራጃታት ናይቲ ሃገር ዝውክል እዩ ስለዚ ዓብ ሓይሊ ወይ ከዓ ላዕለዋይ ቻምበር እዩ ዝበሃል ናይ ሰነድ
ወከልትናቶም ድማ የመፅኦም ዘለው እቲ ካቢነ መፅኡ ዝነበረ ግን ፈጻሚ ናይቲ መንግስቲ ፕራይም ሚኒስተር እንተሎ ነቲ ፖሊሲ ናቱ ንክፍፅም ብካቢነ ገይሩ እዩ ዝሰርሕ ልክዕ ከምዚ ኤግዜኪቲቭ ኮሚቲ ዝበሃል ኣብ ካምፓኒ ሲኢኦ ሲኤፍኦ ሲአይኦ ገለና በሉ ኣብ ጥቆ ዘለው ካቢነ ሚኒስተራት ዝበሃል ድማ ነቲ ስራሕ ናይቲ ፕሬዚደንት ወይ ናይቲ ኣመሓዳሪ ናይቲ ሃገር ዘቕንዕ ኣካል ናይቲ መንግስቲ እዩ እቶም መፅኦም ዝነበሩ 5 ሚኒስተራት ቀጥታ ምስ ጆርጅ ሜሎኒ ዝሰርሑ እዮም እዚኦም ካቶም ፖለቲካ ናይቲ ሃገር ሼፕ ዝገብሩ ሕጊ ናይቲ ሃገር ዘውፅኡ እዮም ስለዚ ብክልቲኡ ወገን ምስ ኤርትራ ዝግበር ዘሎ ዝምድና ንድሕሪት ክምለስ ዝኽእል ኮይኑ ይስማዓካን እዩ መመሊሱ ንቅድሚት ዝኸይድን ዕምቆት ዘለዎን ትክክለኛ መስርሕ ዝሓዘን ከምዚ ሃጓፍ ወይ ከዓ ንገለ መስርሓት ዝሰገረደ ይኮነስ ብትክክል መንግስቲ ተራኺቡ ንነዊሕ ዘቕንዐ ብጥልያን ዘሎ ሓጎስን ዕጋበትን ወይ እውን ነቲ ስራሕ ንክትግብርዎ ድሌት ከም ዘለዎም ብዝተፈላለየ መንገዲ ዝግለጽ ዘሎ ኣብዚ እውን ሓደ ሪፖርት ሚኒስትሪ ኢንፎርሜሽን ኤርትራ ዘውፅኦ ነይሩ ብሓፈሻ ግን እንታይ ኢና ንርኢ ዘለና ፕሬዚደንት ኢሳያስ ኣብ ቤት ፅሕፈቱ ኣብ ዓዲ ሓሎ እዩ ዓዲሞም ነይሩ ኣብኡ ተራኺቦም ምስቲ ትሕተ ቅርፂ ናይቲ ዓዲ ኣብኡ ዝግበር ዘሎ ልምዓት እዚ ንባዕሉ ነቲ ክግበር ዝድለ ዘሎ ተስፉ መፃኢ ወይ ክያድ ዝግበር ዘሎ ዝሕሰብ ዘሎ ናይ ክልቲኦም ወገናት ተስፋ ዝህብ ኩነታትን ኣብዚ ሕጂ ዓለምና ብኩሉ መንገዲ ትሰሓሓበሉ ዘላ ጥልያን ምዚ ምስ ኤርትራ ረኺብዋ ገጢምዋ ዘሎ ዕድል ከተሕልፎ ትኽእል እያ ክትብላ ይትኽእልኒ ኢኻ ኤርትራ እውን ነቲ ዘለዋ ሽግራትን ብድሆታትን ሰጊራ ምስ ከዋፅዋ ዝኽእሉ ክዕውትዋ ዝኽእሉ ክጠቕምዋ ዝኽእሉ ዝበለቶም ሽርክነት ኣብ ምምስራት ስለ ትርከብ ዘላ ናይ ብሓቂ ዘሐጉስን ደስ ዘብልን መድረኽ ኢና ናቱ ዘለና እዚ ድማ ሓደ ካብቲ ኩሉ ሰብ ኣስተውዒሉ ክሪኦ ዘለዎን ሓንጎፋ ኢሉ ክቕበሎ ዘለዎን እዩ ኣይነው ናይ ጥልያን ርክብ ምስ ኤርትራ ቅድሚ ሕጂ እውን ተፈቲኑ ከም ዝነበረ ቅድሚ ሕጂ ተፈቲኑ ጥልያን ምስ ኤርትራ ክሰርሑ ካብ ቀደም ይደልዩ ከም ዝነበሩን እንግሊዝ መጀመርያ ንጥልያን ምስ ሰዓረ ናብ ኤርትራ ምስ መፀ ዝገበሮ እንታይ እዩ ነቲ ናይ ቢዝነስ ማይንድሰት ናይ ጥልያናውያን ኣብ ኤርትራ ኮፍ ኢሎም ነቲ ትካላት ዘመሓድሩ ዝነበሩ ንዓታቶም መጀመርያ ካድኖም ጀሚሩ ስለምንታይ ኤርትራ ከም ሃገር ክትቀውም ስለዘይደሊ ዝነበረ እቲ ዝነበረ ትካላት ናይ ጥልያን ነቲ ትካላት ጥራይ ምህጋር ዘይኮነስ ነቲ ናይ ቢዝነስ ኣምር ንከጥፎ ኢሉ ዝሓቀኖ እዚ ዝተሰነደ ታሪክ ኣብ ኤርትራ ስለዚ ጥልያን ምስ ኤርትራ ፅቡቅ ገይሮም እዮም ዝፈልጥዎ ባይ ዘ ወይ ፕሬዚደንት ኢሳያስ እውን ኣብ ጥልያን ኣብ ዝኸደሉ ነቶም መራሕቲ ናይ ጥልያን ፅቡቅ ገይሩ ኣስሚዕዎም ነይሩ ኣብ ካልእ ኢንተርቪው ናቱ ፅቡቅ ገይሩ ገሊፅዎ ነይሩ እንታይ ዝብል ኤርትራ ጥልያን ኣብ ኣፍሪቃ ዝነበሮም ሓያል ተበግሶ ኣብ ሊብያ ዝነበሮም ኣብ ሶማልያ ዝነበሮም ናብ ኢትዮጵያ ዝገበርዎ ስለምንታይ ፈሊጥኩም ኣለኹም ብረሓፅ ናይ ኤርትራውያን እዩ ንኤርትራውያን ፅቡቅ ገይሮም እዮም ዝፈልጥዎ ነቲ ቁጠባ ናቶም ንምህናፅ ጥልያን ኩሉ እቲ ትኸዶ ዝነበረት ኣብ ቀርኒ ኣፍሪካ ይኹን ኣብ ሊብያ ብወታደራት ናይ ኤርትራ ብረሓፅ ናይ ኤርትራውያን እያ ከምኡ ትኸውን ነይራ ስለዚ ኣብ ታሪኮም ፅቡቅ ገይሮም ዝሰነድዎ እዩ ሓያል ህዝቢ ምዃኑ ኤርትራዊ ብዙሕ ተኣምር ክገብር ዝኽእል ምዃኑ ፈሊጦም ኩላቶም እቲ ዝወርዶ ዝነበረ ተፃብኦ ካብዚ ዓይነት ኣተሓሳስባ ዝብገስ ምዃኑ እዩ ዝነግር ስለዚ ጥልያን ነቲ ዘለዎም ፀገማት ኣብ ሃገሮም ንምንታይ ፕሮዳክቲቪቲ ፀገም ኣለዎም ዋሕዲ ህዝቢ ኣለዎም ቁጠባ ሃገሮም የንቆልቁል ኣሎ ምክንያቱ እቲ ህዝቢ ከምቲ ዝድለ ይወልድ ስለዘየለ ስለዚ ተም ኮርፖሬሽንስ ኣብ ካልእ ሃገር ከይደን ምስ ካልኦት ተወዳደርቲ ክኾና እንተኮይነን ናብ ኣፍሪቃ መፅአን ትካላት ክገብራ ኣለዎን ዝበለፀ ስትራቴጂካዊ ኣቀማምጣ ዘለዎ ድማ ኤርትራ ይክኸውን ታሪካዊ ስረት ዘለዎ እንታይ ኢሉ እቲ ወኪል ናይ ጥልያን መፅኡ ዝነበረ ኣብ ዝኸድናዮ ትካል ይኹን ቦታ ስምብራት ናይ ጥልያን ወይ እውን ንታሪክና ዘንፀባርቕ ኩነታት ኢና ንርኢ ዘለና ስለዚ ህዝቢ ጥልያን ወይ እውን ኣብቲ ናይ ፖለቲካን ቁጠባውን ኢሊት ናይ ጥልያን ምስ ኤርትራ ዘሎ ሽርክነት ንምዕዛዝ ሕዱር ዝኾነ ወይ ከዓ ኣብ ውሽጢ ዝኣተወ ድሌትን ባህግን ከም ዘሎ ይገሊፁ ስለዚ እዚ ንኣትዎ ዘለና መድረክ ትስፉ መፃኢ ኤርትራ ድማ ሓደ በሪ ናይ ፅቡቅ ዝመፀላ ዘሎ ነፍሲ ወከፍና ድማ ነዚ ሕጂ ተፈጢሩ ዘሎ ሞሜንትን ፅቡቅ ፕሮሞት ክንገብር ኣለና ኣብ ሶሻል ሚድያ ንዑ ፕሮሞት ክንገብር ኣለና ነቲ ኣሉታ ናይ ኤርትራ ዝግበር ዘሎ ንምቕያር ፖስት ምግባር ሼር ምግባር ካልእ ኣብ ትዊተር ድዩ ኣብ ዩቱብ ድዩ ኣብ ፌስቡክ ድዩ ነዚ ናይ ኤርትራ ክሳብ እቶም ፀላእቲ ኤርትራ ሓንጎሎም ዝብፅበፅ ሼር ክንገብሮ ክንክእል ኣለና ነዚ ፖዚቲቭ ናትና ስለምንታይ ጥልያን ማለት ምስ ምዕራባዊ ሃገር ስለ ዝዛመድ ነቲ ናራቲቭ ናይ ምዕራባዊ ዓለም ንምቕያር ዓባ ዝተዋፅኦ ክህልዎ ይኽእል እዩ ፅቡቅ ተስፋ ፅቡቅ መኣዝን ዝሓዝና ይመስል ኣሎ ሙሉእ ይግበረልና ይብል ከም ወትሯነ ድማ ነቲ ዘሎ በብመዓልቱ ከም ፃልኩኒ ብፁዕ ብዶታት ኣደንጉየ ከም ዝሰቕሎ ይገብሩን ኣለዎ ግን ኢትስ ኦኬ ብዝከኣለና ክንፍትን ኢና በቲ ዘሎ ተፃቦታት ጠጠው ክንብል ኣይኮናን ላይ ግበሩ ሰፖርት ግበሩ ናትኩም ሪቶ ናትኩም ሓሳባት ኮሜንት ድማ ግደፉ እናበልኩም ናይ ሎማ ኣርእስቲ ኣብ ዝኹድየ ኣብ ካልእ ስራሕ ክሳብ ንራኸብ ድሓንኩ ንብለኩም ፀፅቡቑ ምዝያ ጥዕምቲ ደርፊ ክገድፈኩም እየ بانديراي عتي اندخي
وارزو ششاكي بانديراي مامي تيتبغتي فناتي تيرن بعقلي على كحنا إلى نخي كم مهارانو تايكي بانديراي تتمتمني أصحيتا ورخي دفرني تاقشكو نشع عند علي نابخي يبلني وري مسمس بالفتشم ستبكلت من مولا كما خي عينت مع رأفال وزملت كوتشاف نوتشاف